ዝኸበርኩም ሰማዕትና፣ ሕጂ 6:30 ኮይኑ ኣሎ። ምሉእ ትሕዝቶ ዜና ኣቕርበልኩም። ማዕከን መኸተ ኮቪድ-19 ንምስሳን ኣስታት 1 ሚልዮን ናቕፋን 160,000 ክሮነርን ተወፍዩ። ኣብ ዞባ ጋሽ ባርካ ምሕጋዝ ጽጉማት ወገናትን ምስሳን ማዕከን መኸተ ኮቪድ-19 ብዝሓየለ ኣወዳድባ ይቕጽል ኣሎ። ኣብ ቻይና ካልኣይ ማዕበል ለበዳ ኮሮና ቫይረስ ከይክሰት ተሰጊኡ። ፈረንሳ ዕዉት ክትብል ዝገለጸቶ ፈተነ ባሊስቲክ ሚሳይል ካብ ሳብማሪን ኣካይዳ። ቅድሚ ናብ ዝርዝራት ዜና ምሕላፍ፣ ሓበሬታ ካብ ሚኒስትሪ ጥዕና ኣሎና። ኣብ ኣዲባራ ከምኡውን ሞልቂ ኣብ ዝርከቡ መወሸቢ ማእከላት ንቡር ናይ ውሸባ ግዜኦም ንዝዛዘሙ ዜጋታት ትማሊ ሰንበት 14 ሰነ ኣብ ዝተገብረ ናይ ላቦራቶሪ መርመራታት 31 ሰባት ብኮሮና ቫይረስ ዝተለኽፉ ምዃኖም ተረጋጊጹ ኣሎ። ካብዚኦም እቶም 30 ካብ ሱዳን ዝመጹን ኣብ መወሸቢ ማእከል ኣዲባራ ዝጸንሑን ክኾኑ እንከለዉ፣ ሓደ ድማ ካብ ኢትዮጵያ ዝተመልሰን ኣብ ሞልቂ ተወሺቡ ዝጸንሐን እዩ። ከምቲ ኣብ ናይ 13 ሰነ ሓበሬታ ዝተገልጸ፣ ብሓፈሻ ምንቅስቓስ ህዝቢ ካብ ሓደ ሃገር ናብ ካልእ ተኣጊዱ እኳ እንተሎ፣ ኣብዘን ዝሓለፋ ኣዋርሕ 7,158 ዜጋታት ብፍኑው ብመሬትን ባሕርን ካብ ኢትዮጵያ፣ ሱዳን፣ ጅቡትን የመንን ናብ ሃገሮም ተመሊሶም። 3,135 ካብዚኣቶም ጌና ኣብ 47 መወሸቢ ቦታታት ይርከቡ። ኣብ ኤርትራ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት 96 በጺሑ ኣሎ። 39 ካብዚኦም ብዝተገብረሎም ሕክምናዊ ክንክን ሓውዮም ካብ ሆስፒታል ክፋነዉ እንከለዉ፣ 57 ድማ ኣብ ሆስፒታል ይርከቡ። ሚኒስትሪ ጥዕና፣ 14 ሰነ 2020። ኣብ ዞባ ጋሽ ባርካ ብህዝቢ፣ ሓይልታት ምክልኻልን ሃገራውያን ማሕበራትን ዝግበር መደባት ምሕጋዝ ጽጉማት ወገናትን ውፍያታት ምስሳን ማዕከን መኸተ ኮቪድ-19 ብዝሓየለ ኣወዳድባ ይቕጽል ኣሎ። ብመሰረት ዝበጽሐና ሓበሬታ፣ ኣብ ንኡስ ዞባ ከርከበት ተቐማጦ ምምሕዳራት ከባቢ ኣግማይት 60 ጠለበጊዕ፣ ሃሬረብ 70 ጠለበጊዕ፣ ኣካይደ 40 ጠለበጊዕ፣ ሃዋን 55 ጠለበጊዕ፣ ሎካየብ 40 ጠለበጊዕ፣ ኣታይ 40 ጠለበጊዕ፣ ሓራናይት 28፣ ኣማላይት 72፣ ድርፋ 19፣ ፍልኮ 16 ጠለበጊዕ፣ ክልተ ኣብ ከባቢ ኣግማይት ዝርከባ ዓድታት ድማ ብድምር 115 ጠለበጊዕ፣ 555 ጠለበጊዕ ወፍዮም። ኣባላት ሃማደኤ ኣብ ንኡስ ዞባ ባረንቱ ብወገነን ኣብ ከባቢአን ዝርከቡ ጽጉማት ንምሕጋዝ ብዘዋጽኦ ገንዘብ ልዕሊ 8 ኩንታል እኽልን ካልእ ሃለኽትን ዓዲገን ከም ዘመቓርሓ ወኪል ኤሪና ገሊጹ። ኣብ ንኡስ ዞባ ሻምብቆ ድማ ህዝቢ ምምሕዳር ከባቢ ብንቢና ዘዋጽኦ 10 ኩንታል እኽልን 75,000 ናቕፋን፣ ከምኡውን ክፍለ ሰራዊት 18 ዘበርከተቶ 8 ኩንታል ሓርጭ፣ 50 ኪሎ ሽኮርን 50 ኪሎ ዓደስን ኣብታ ምምሕዳር ከባቢ ንዝርከቡ ጽጉማት ተዓዲሉ። ብዘይካዚ ነበርቲ ምምሕዳር ከባቢ ዓምቦሪ 15 ኩንታል እኽሊ፣ ምምሕዳር ከባቢ ደንበ ኣስመራ 11 ኩንታል እኽልን 10 ጠለበጊዕን፣ ምምሕዳር ከባቢ እንዳ ሮማድ ድማ 10 ኩንታል እኽሊ ብምውጻእ ኣብ ነፍሲ ወከፍ ምምሕዳር ከባቢ ንዝርከቡ ጽጉማት ዓዲሎም። ብተመሳሳሊ ኣብ ሓውሲ ከተማ ሻምብቆ ዝቕመጡ ክልተ ገበርቲ ሰናይ ኣብቲ ሓውሲ ከተማ ንዘሎ መወሸቢ ነቑጣ ዘገልግል ሃለኽቲ ኣበርኪቶም። ኣብ ምምሕዳር ንኡስ ዞባ ድገ ድማ ወነንቲ ጀራዲን ምምሕዳር ከባቢ ኣፊምቦል 17,000 ናቕፋ ብምውጻእ ዝዓደግዎ 12 ኩንታል እኽሊ ኣብቲ ከባቢ ንዘለዉ ጽጉማት ክዕድሉ እንከለዉ፣ ኣብታ ምምሕዳር ከባቢ ዝቕመጥ ወናኒ ጥሑና ድማ ንጽጉማት ናጻ ኣገልግሎት ሂቡ። መኸተን ማዕከን ኮቪድ-19 ንምስሳን ኣብ ውሽጢ ሃገር ዝነብሩ ዜጋታት ኣስታት 1 ሚልዮን ናቕፋ፣ ኣብ ሃገራት ስካንዲኔቭያ ዝነብሩ ድማ 160,000 ክሮነር ወፍዮም። ብመሰረት ዕለታዊ ጸብጻብ ሚኒስትሪ ጥዕና፣ ሚኒስትሪ ምክልኻል ስታፍ ፋይናንስ 815,000 ናቕፋ፣ ኮሌጅ ምድላው መምህራን ኣስመራ 52,279፣ ኣብ ንኡስ ዞባ ሰልዓ ትካላት ምምሕዳር ከባቢ ርከብ 51,592፣ ህዝቢ ምምሕዳር ከባቢ ግርግር ገርሲ 1,477፣ ኤሪቴል ባጽዕ 10,081፣ ኣባላት ምምሕዳር ንኡስ ዞባ ዓረዛ 8,102፣ ጨንፈር ሚኒስትሪ ዕዮን ማሕበራዊ ድሕነትን ኣብ ዓሰብ 4,395፣ ከምኡውን ምምሕዳር ንኡስ ዞባ ማእከል ደንካልያ 1,302 ናቕፋ ኣብ ሕሳብ ሃገራዊ ባንክ ኣታዊ ገይሮም። ብተመሳሳሊ ማሕበር በዓለ ዝጊሄር ታኺታ ነበርቲ ኣስመራ 3,000 ናቕፋ፣ ማሕበር ምትሕጋዝ ቅዱስ ሚካኤል ዓዶም ዘማት ተቐማጦ ኣስመራ 2,000፣ ትካል ጥሑና ጨዓይ ዓዲ ነብሪ 2,000፣ ቤት ሙዚቃ ኤርትራ 2,000፣ ትካል መሸጢ ኣቑሑ ገዛ ኣፈወርቂ 2,000፣ ማሕበር ምትሕጋዝ ዓዲ ሓሊቦ 2,000፣ ማሕበር ኣቡነ እንድርያስ ዓዲ ኸፈለት ተቐማጦ ኣስመራ 1,000፣ መሸጣ ስጋ እሙን ኪዳነ 1,000፣ ቤት ቁርሲ ወሓዚት 1,000፣ ብርክት ዝበሉ ውልቀ ዜጋታት ድማ ብድምር ልዕሊ 40,000 ናቕፋ ኣበርኪቶም። ብዘይካዚ ማሕበረ ኮም ትሮንድሃይም ኖርወይ 100,000 ክሮነር፣ ማሕበር ስታቫንገር ኖርወይ 10,000 ክሮነር፣ ማሕበር ቀይሕ ባሕሪ ኦልሱንድ ኖርወይ 10,000 ክሮነር፣ ማሕበር ዓጋመት ደቂ ኣንስትዮ ተጋደልቲ ኣብ ኖርወይ 2,000 ክሮነር፣ ጉጅለ ህግደፍ ኮፐንሃገን ዴንማርክ 15,000 ክሮነር፣ ማሕበረ ኮም ሁስቢ ሽታ ኣካላ ሽወደን 11,600 ክሮነር፣ ማሕበር ኤርትራውያን ስፖርታውያን ፌስቲቫል ስካንዲኔቭያ 10,000 ክሮነር፣ ነበርቲ ደጋፎሽ ሽወደን ድማ 8,700 ክሮነር ከም ዝለገሱ ካብ ኤምባሲ ኤርትራ ዝበጽሐና ሓበሬታ ኣነጺሩ ኣሎ። እዚ ድምፂ ሓፋሽ ኤርትራ እዩ። ኣብ ቻይና ዝሓለፈ ቀዳም 13 ሰነ ኣብ ውሽጢ ዝሓለፈ ክልተ ኣዋርሕ ዝለዓለ መጠን መልከፍቲ ኮሮና ቫይረስ ተመዝጊቡ። ካብቶም ኣብ ውሽጢ ሓደ መዓልቲ ዝተለኽፉ 57 ሰባት እቶም 36 ኣብ ከተማ ቤይጂንግ ምዃኖም ጸብጻባት ጥዕና ቻይና ገሊጾም። ኣብ ከተማ ቤይጂንግ ኣብ ውሽጢ ሓደ መዓልቲ ክንድዚ ዝኣክል መልከፍቲ ክምዝገብ ናይ ፈለማ ምዃኑ ጸብጻባት ጥዕና ቻይና ብምጥቃስ፣ ኣብቲ መልከፍቲ ዝተረኣየሉ ከባቢታት ከተማ ክካየድ ዝጸንሐ ማሕበረ ቁጠባዊ ንጥፈታት ዳግማይ ከም ተረገጠ ኣረዲኦም። ዝተመዝገበ መጠን መልከፍቲ ኣብቲ ሃገር ሓድሽ ማዕበል ለበዳ ኮሮና ቫይረስ ከይክሰት ዘስግእ ምዃኑ ይእመት። ኣብ ቻይና ብኮሮና ቫይረስ ብድምር ልዕሊ 83,000 ሰባት ክልከፉ እንከለዉ፣ ልዕሊ 4,600 ድማ ሞይቶም። ብኻልእ ወገን፣ ኣብ ብራዚል ኣብ ውሽጢ ሓደ መዓልቲ ልዕሊ 22,000 ሰባት ብምልካፎም፣ ቁጽሪ መልከፍቲ ልዕሊ 851,000፣ መጠነ ሞት ድማ ኣስታት 43,000 በጺሑ ኣሎ። ብደረጃ ዓለም ብኮሮና ቫይረስ ናይ ዝሞቱ ሰባት ብዝሒ ናብ ልዕሊ 434,000፣ ናይ ዝተለኽፉ ድማ ናብ ኣስታት 8 ሚልዮን ዓሪጉ ኣሎ። ፈረንሳ ዕዉት ክትብል ዝገለጸቶ ፈተነ ባሊስቲክ ሚሳይል ካብ ሳብማሪን ኣካይዳ። እዚ ኣብ ሰሜናዊ ሸነኽ ኣትላንቲካዊ ውቅያኖስ ዝተፈተነ ሚሳይል ክሳብ 10,000 ኪሎ ሜተር ክጓዓዝ ከም ዝኽእል ሰበ መዚ ምክልኻል ፈረንሳ ገሊጾም። እቲ ፈተነ ወታደራዊ ዓቕሚ ፈረንሳ ንምድንፋዕ እወንታዊ ተራ ክህልዎ ከም ዝኽእል እኳ እንተኾነ፣ ኣብ መንጎ ሓያላን ሃገራት ተፈጢሩ ንዘሎ ውድድር ሸመተን ምምዕባልን ስትራቴጂካዊ ኣጽዋር ከዕብዮ ከም ዝኽእል ግን ይእመት። እተን ሃገራት ዝሓለፈ ዓመት ኒኩሌሳዊ ኣጽዋር ንምውናን ብድምር ኣስታት 73 ቢልዮን ዶላር ከም ዘዋጽኣ ዝጠቐሱ ጸብጻባት፣ እቲ 10 ካብኡ ናይ ኣሜሪካ ምንባሩ ይገልጹ። ብጉዳይ ምውናን ኣጽዋር ምስ ሩስያ ተጠማሚታ ዘላ ኣሜሪካ፣ ኣብ ዝሓለፈ ቀረባ እዋን ልዕሊ ፍጥነት ድምጺ ክውንጨፍ ዝኽእል ሚሳይል ከም ዝፈተነት ይፍለጥ። ሩስያ እውን ኣብ ዝሓለፈ ዓመት 10 ዕጽፊ ልዕሊ ፍጥነት ድምጺ ዝውንጭፍ ዝተራቐቐ ሚሳይል ከም ዝፈተነት ይፍለጥ። ኣሜሪካን ሩስያን ምፍራይ ናይ ማእከላይ ርሕቀት ሚሳይል ንምግታእ ኣብ 1987 ዝኸተምኦ ውዕል ዝሓለፈ ዓመት ከም ዝፈረሰ ጸብጻባት ይጠቕሱ። እዚ ኣብ መንጎ ሓያላን ሃገራት ዝረአ ዘሎ ውድድር ሸመተን ምምዕባልን ኣጽዋር ከቢድ ኣህጉራዊ ጸጥታዊ ስግኣት ከስዕብ ከም ዝኽእል ክኢላታት የጠንቅቑ። ዝኸበርኩም ሰማዕትና፣ ዜና ቅድሚ ምፍጻም ኣርእስታቱ ክደግመልኩም። ማዕከን መኸተ ኮቪድ-19 ንምስሳን ኣስታት 1 ሚልዮን ናቕፋን 160,000 ክሮነርን ተወፍዩ። ኣብ ዞባ ጋሽ ባርካ ምሕጋዝ ጽጉማት ወገናትን ምስሳን ማዕከን መኸተ ኮቪድ-19 ብዝሓየለ ኣወዳድባ ይቕጽል ኣሎ። ኣብ ቻይና ካልኣይ ማዕበል ለበዳ ኮሮና ቫይረስ ከይክሰት ተሰጊኡ። ፈረንሳ ዕዉት ክትብል ዝገለጸቶ ፈተነ ባሊስቲክ ሚሳይል ካብ ሳብማሪን ኣካይዳ። ዝኸበርኩም ሰማዕትና፣ ካብ ኮሮና ቫይረስ ንምክልኻል ዝሕግዙ ምኽርታት ኣይንዘንግዕ እናበልና ዜና ኣብዚ ንፍጽም።